ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም፣ ስዊድን። እዚ ናይ መዓልቲ ቃል ንካፈለሉ ፕሮግራምና ንጎ ንጎ ሰዓት 5 ዝወርድ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራም እዩ። ስለዚ ሎሚ ንመዓልትና ብሉጽ ዝገብር ብሉጽ ናይ ህይወት ቃል ክንካፈል ኢና። ሎሚ ንካፈሎ ቃል ሓውኻ ኣበይ ኣሎ ዝብል እዩ። ሓውኻ ኣበይ ኣሎ? ሓውኻ ኣበይ ኣሎ? ሓውኺ፣ ሓፍትኻ፣ ሓፍትኺ ኣበይ ኣለዉ? ሎሚ እዚ ናይ መንፈስ ድምፂ ተቐበልዎ። መጽሓፍ ክዛረብ ከሎ ዘፍጥረት ምዕራፍ 4 ከምዚ ይብል፣ ጥቕሲ 9፣ እግዚኣብሔር ከኣ ንቃኤል፣ "ኣቤል ሓውኻ ኣበይ ኣሎ?" በሎ። ንሱ ድማ፣ "ኣይፈልጥን፣ ኣነ ዶ ሓላው ሓወይ እየ?" በለ። ርኢኹም፣ እግዚኣብሔር ኣምላኽ ንቃኤል ሓደ ሕቶ ሓቲትዎ። ንኣቤል ሓዉ ምስ ጠፍአ፣ ኣቤል ሓዉ ምስ ሞተ፣ እግዚኣብሔር ኣምላኽ ትኽ ኢሉ ንሓዉ ሓቲትዎ፣ "ሓውኻ ኣበይ ኣሎ?" ኢልዎ። "ሓውኻ ኣበይ ኣሎ?" ኢልዎ። "ኣይፈልጥን" ኢልዎ። "ኣነ ዶ ሓላው ሓወይ?" ኢልዎ። ርኢኹም ኣሕዋት፣ እግዚኣብሔር ኣምላኽ ንነፍሲ ወከፍና፣ ነቶም ትማሊ ምሳና ዝነበሩ፣ ነቶም ትማሊ ምሳና ዘምልኹ ዝነበሩ፣ ነቶም ትማሊ ምሳና ዘገልግሉ ዝነበሩ፣ ነቶም ትማሊ ምሳና ኣብ ቤት ኣምላኽ ዝስሕቁ ዝጻወቱ ዝነበሩ፣ ነቶም ትማሊ ምሳና ዝጎዩ ዝነበሩ፣ ሎሚ ግን ብዝተፈላለየ መንገዲ ምሳና ዘየለዉ፣ ሎሚ ግን ብዝተፈላለየ መንገዲ ኣብ ድኻም ኣብ ዝተፈላለየ ጎደና ኣትዮም ዘለዉ፣ እግዚኣብሔር ኣምላኽ እሶም ኣበይ ኣለዉ ኢሉ ይሓተና እዩ። "ሓውኻ ኣበይ ኣሎ?" ይብል እዩ ኣምላኽ። "ሓፍትኺ ኣበይ ኣላ?" ይብል እዩ ኣምላኽ። ምኽንያቱ ሓወይ ዝብል ልቢ ክህልወና፣ ሓፍተይ ዝብል ልቢ ክህልወና ብጣዕሚ የድልየና እዩ። እቶም ትማሊ ምሳና ክጎዩ ከለዉ ምስኦም ደሃይ ንገብረሎም ዝነበርና፣ ሎሚ ግን ናይ ትማሊ ኣጓይኦም ምስ ቀነሰ፣ ናይ ትማሊ ኣካይድኦም ምስ ተበላሸወ፣ ከም ምንም ዘይኮነ ጎደናና ጥራሕ ጌርና ንኸይድ እንድሕር ኮይንና፣ ኣምላኽ ሕቶ ይሓተና እዩ። "ኣበይ ደኣ ኣለዉ ኣሕዋትኩም?" ይብለና እዩ። ምኽንያቱ ሓወይ ኣበይ ኣሎ ዝብል ልቢ ንነፍሲ ወከፍና ክህልወና የድሊ እዩ። ገለገለ ስለ ኣሕዋቶም ዝንብርከኹ፣ ስለ ኣሕዋቶም ዝጎዩ፣ "ኣሕዋተይ ኣበይ ኣለዉ?" ዝብሉ ኣለዉ። ገለገለ ግን ኣብ ግዜ ደሓን ኣሕዋተይ ዝብሉ፣ ኣሕዋቶም ኣብ ግዜ ደሓን ካብ ደሓን ምስ ወፁ ግን ደሃይ ኣሕዋቶም ግዲ ዘይብሎም ከዓ ኣለዉ እዮም። ከምቶም ግዲ ዘይገብሩ ከም ኣቤል ከይንኸውን ክንጥንቀቕ የድልየና እዩ። እግዚኣብሔር ኣምላኽ ስለ ኣሕዋትና ግዲ ክብለና ይደሊ እዩ። ርኢኹም፣ ገለገለ ኣሕዋትና ሰኣን ኣበይ ኣለኹም ምባል መሊሶም ብዝጠፍእዎ ዝጠፍኡ ዘለዉ፣ መሊሶም ብዝኸድዎ ዝኸዱ ዘለዉ፣ ኣበይ ኣለኹም ዝብል፣ ኣበይ ኣለኺ ዝብል ስለ ዝሰኣኑ እዮም። ኣሕዋት፣ ኣበይ ኣለዉ ኣሕዋትኩም? ኣበይ ኣለዉ ኣሕዋትና? ኣበይ ኣለዋ እተን ትማሊ ምሳኺ ዝጎያ ዝነበራ? ኣበይ ኣለዉ እቶም ትማሊ ምሳኻ ዝጎዩ ዝነበሩ? እስኻ ኣብ ቤቱ ተተኺልካ ስለ ዝተረፍካ፣ ንሶም ካብ ቤቱ ብዝተፈላለየ ድኻም ስለ ዝረሓቑ፣ ስሊኦም ግዲ የብልካን ድዩ? ስሊኦም ግዲ የብልክን ድዩ? ኣበይ ኣለዉ ኣሕዋትኩም? ርኢኹም፣ እግዚኣብሔር ንልቢ እዩ ዝርኢ። ሓወይ ዝብል ልቢ ኣለና ድዩ? ወላስ ምንም ግዲ የብልናን ስለ ኣሕዋትና? ኣምላኽና ንልብና እዩ ዝርኢ። ጉዳይ ርእስና ጥራሕ ጌርና ንኸይድ ሰባት እንድሕር ኮይንና፣ ብትኽክል ትኽክለኛ ሰባት ኣይኮንናን። ኣበይ ኣለዉ ኣሕዋትና? ኣበይ ኣለዉ ኣሕዋትኩም? ርኢኹም፣ ከም በዓል ባርናባስ ልቢ ክህልወና የድሊ እዩ። ባርናባስ ከም ሽሙ ወዲ ምጽንናዕ፣ ብሓቂ መጸናንዒ ሰብ እዩ ነይሩ። ባርናባስ ትርጉሙ ወዲ ምጽንናዕ ማለት እዩ። ባርናባስ ከዓ ንብዙሓት ኣጸናናዒ ሰብ እዩ ነይሩ። ኣሕዋተይ ዝብል ሰብ እዩ ነይሩ። ሓወይ ኣበይ ኣሎ ዝብል ሰብ እዩ ነይሩ። መጽሓፍ ቅዱስ ስለ ባርናባስ ከምዚ ይብል ኣብ ግብረ ሃዋርያት ምዕራፍ 11። ሃሌሉያ። ግብረ ሃዋርያት ምዕራፍ 11 ካብ ጥቕሲ 22። እዚ ወረ እዚ ኸዓ ብዛዕባኦም ኣብታ ኣብ ኢየሩሳሌም ዘላ ማሕበር ተሰምዐ። ንባርናባስ ድማ ናብ ኣንጾኪያ ለኣኽዎ። ንሱ ምስ መጸ ጸጋ ኣምላኽ ርእዩ ተሓጐሰ። ንሱ መንፈስ ቅዱስ እምነትን ዝመልኦ ሕያዋይ ሰብኣይ እዩ እሞ፣ ብምሉእ ልቦም ብጎይታ ጸኒዖም ክነብሩ መኸሮም። ርኢኹም፣ ንሱ መንፈስ ቅዱስ ዝመልኦ ሕያዋይ ሰብኣይ ኢልዎ ንባርናባስ። ሃሌሉያ። ብጎይታ ጸኒዖም ክነብሩ መኸሮም። ብዙሕ ህዝቢ ኸዓ ብጎይታ ተወሰኸ። ባርናባስ ካብኡ ወፂኡ ንሳውል ክደልዮ ናብ ጠርሴስ ከደ እሞ ምስ ረኸቦ ናብ ኣንጾኪያ ኣምጽኦ። ኮነ ኸዓ ኣብታ ማሕበር ዓመት ሙሉእ ብሕብረት ነበሩ፣ ንብዙሕ ህዝቢ እውን መሃሩ። እቶም ደቀ መዛሙርቲ ኸዓ ቀደም ኣብ ኣንጾኪያ ክርስትያን ተሰመዩ። ርእዩ ኣሕዋት፣ ሳኦል ማለት ሃዋርያ ጳውሎስ ተባሂሉ ዘሎ እዩ። እዚ ሳኦል እዚ ኩሉ ህዝቢ ብሳኦል እንዳፈለጦ ከሎ ጳውሎስ ከም ዝኾነ፣ ሃዋርያ ከም ዝኾነ ግን ኣይፈለጥዎን ነይሮም፣ ዘንጊዖሞ ነይሮም። ከምቲ ትማሊ ዘሳድድ ዝነበረ ሎሚ ድማ ብኡ መልክዕ ይርእይዎ ስለ ዝነበሩ፣ ተለዊጡ እኳ ክንሱ ምልዋጡ ዘየስተውዓልዎ ብዙሓት ስለ ዝነበሩ ጳውሎስ ብጣዕሚ ተሸጊሩ ነይሩ። እቲ ዝገርመኩም ግን ናብ ኣሕዋት ንኽጽምበር ንሳኦል ሃለው ኢሉ ደልዩ ዝረኸቦ ባርናባስ እዩ ነይሩ። ርኢኹም? ገለገለ ብድኻን ካብ ቤት ኣምላኽ ጠፊኦም ደለይቲ ዝሰኣኑ ኣለዉ። ገለገለ ድማ ከም በዓል ጳውሎስ ተለዊጦም ክንሶም ምልዋጦም ዘስተውዕለሎም ዝሰኣኑ ኸ ኣለዉ። ናይ እግዚኣብሔር ሰባት ክንሶም ናይ እግዚኣብሔር ሰባት ምዃኑ ዝፈልጦም ዝሰኣኑ ሰባት ኣለዉ። ኣምላኽ እንዳተጠቀመሎም ኣምላኽ ከም ዝጥቀመሎም ደስተውዕለሎም ዝሰኣኑ ሰባት ኣለዉ። በይኖም ዝኾኑ ሰባት ኣለዉ። ነዞም ከምዚኦም ሃለው ኢሉ ደልዩ ናብ ቦትኦም ዘምጽኦም፣ ደልዩ ናብ ኣሕዋት ዝጽምብሮም፣ ደልዩ ዝጠቅም ኣለዎም እሞ ንጠቀመሎም ዝብል ናይ ባርናባስ ልቢ ዘለዎ ሓዊ የድሊ። ርኢኹም ኣሕዋት፣ ይጠቕሙና እዮም እቶም ዘይደለናዮም ኣሕዋትና፣ ይጠቕሙና እዮም እቶም ስሊኦም ዘይንግደስ ዘለና ኣሕዋትና፣ ይጠቕሙና እዮም እቶም ብጌጋ ኣረኣእያ ርኢና ነጥፍኦም ዘለና ኣሕዋትና፣ ይጠቕሙና እዮም እቶም ዝጠቅም ነገር ከለዎም ከም ዝጠቅም ነገር ዘለዎም ዘይፈለጥናዮም ኣሕዋትና። እስከ ሎሚ ሕሰቡ፣ ኣሕዋትኩም ኣበይ ኣለዉ? ኣሕዋትና ኣበይ ኣለዉ? ከም በዓል ባርናባስ ደቂ መጸናናዕቲ ንኹን። ከም በዓል ባርናባስ ነቶም ዝጠቅም ዘለዎም ኣሕዋቶም ኩሉ ሰብ እኳ እንዳነጸጎም፣ ንሶም ግን ጽቡቕ ነገሮም ሪኦም ደልዮም ፈቲሾም ናብ ቦትኦም ዘምጽኡ ሰባት ንኹን። ንስኹም ጥራሕ ኣብ ቤት ኣምላኽ ምትካልኩም ኣየሐጉስኩም፣ ሓውኹም ኣብ ቤት ኣምላኽ ዘይምትካሉ ጓሂ ይኹንኩም። ኣሕዋትና ኣብ ቤቱ ዘይምትካሎም ጓሂ ይኹነና። ስሊኦም እህ ክንብል ይግበአና እዩ። ማለት ቃንዝኦም ቃንዛና ክኸውን ይግበአና እዩ። ሓወይ ኣበይ ኣሎ፣ ሓፍተይ ኣበይ ኣሎ ክንብል ይግበአና እዩ። ኣቱም ብርቱዓት ጾርቶም ድኹማት ጹሩ እዩ ዝብል። ሎሚ ሕቶ ኣለኒ። ኣሕዋትኩም ኣበይ ኣለዉ? ኣሕዋትና ኣበይ ኣለዉ? ገለገለ ሰባት ብጣዕሚ እዮም ደደንጉጹኻ። ኣብ ቤት ኣምላኽ ክመላለሱ ከለዉ ኩሉ ሆ ይብል ምስኦም ከም ዘይነበረ፣ በይኖም ምስ ተፈለዩ፣ ካብቲ ቤት ምስ ጠፍኡ ግን ሓታቲ የብሎምን፣ ረኣይ የብሎምን፣ ደላይ የብሎምን፣ ተገዳሲ የብሎምን። ኧረ ኣሕዋትና ኣበይ ኣለዉ? ኣሕዋትኪ ኣበይ ኣለዋ? ስለ ርእስኺ ምሕሳብ ገዲፍኪ ስለተን በይነን ድሳቐያ ዘለዋ ድሃይ ግበሪ። ኪድ ድለየን፣ ኪድ ድለየን፣ ካብ ዘለዎ ኣምጽዎም፣ ኣምጽዮም፣ ነምጻዮም። ኣሕዋትና ኣበይ ኣለዉ? ኣምላኽ ይባርኽኩም። ሎሚ ንጎይታና የሱስ ክርስቶስ ወሲንኩም ዘይተቐበልኩም ሰባት በዚ መዓልቲ እዚ ንጎይታ ክትቅበሉ እምዕደኩም። እቶም ብሓቂ ንጎይታ ክትቅበሉ ትደልዩ እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ብኢየሱስ ክርስቶስ ስም ይኣምን ኣለኹ። ኢየሱስ ስለይ ከም ዝተሰቕለ፣ ዕዳ ሓጢኣተይ ኩሉ ከም ዝኸፈሎ ፈጺሙ ይኣምን ኣለኹ። ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ መድሓንየይ፣ ጎይታይ፣ ኣምላኸይ ምዃኑ ይኣምን ኣለኹ። ካብዛ ሰዓት ንክርስቶስ ብምእማነይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብእምነት ብሽም የሱስ ይቕበለካ ኣለኹ። እግዚኣብሔር ኣምላኽ ባረኩም። እዛ ጸሎት ድጸለኹም ወሲንኩም ንጎይታ ዝተቐበልኩም ምሳኹም ክንሕጎስ ዘድልየኩም ሓገዝ ተሎ ከዓ ክንልኸልኩም ኣብ ታሕቲ ዘሎ ኣድረስና ጸሓፉልና። ኣነ ጎይታ ተቐቢለ ኢልኩም። ኣምላኽ ባረኩም።